ክልተ ወለዶ ሃገር ናይ ምህናጽ ዕድል ኣብ ኢትዮጵያ ተኸሲሩ። ድሕሪ ምኽታም ዝሑል ኲናት፣ ናብ ሃገር ዜግነት ምህናጽ ክንዲ ምብጋስ፣ ኤትኒካዊ ምትፍናን ዘጋድድ ዝተወስደ ሕርያ ዘኸተሎ ዕንወት ሓተታ ዘድልዮ ኣይኮነን። ነገራት ብዓቕምና ዋላ ንእሽተይ እውን ትኹን ክንልውጥ እንተደሊና፣ ኣብ ንጹርን ዘየማትእን ጭብጥታት ተመርኲስና ብወድዓዊ መገዲ ክንዛረብ ክንክእል ኣለና። ስለዚ ሓደ ነገር ክትገልጽ ከለኻ፣ እዚ ሰብ እዚ ከምዚ እዩ ጠባዩ እንድሕር ኢልካ፣ ጭቡጥ ነጥብታት ከተቕርብ ኣለካ። መረጋገጺ ዝኸውን ነቲ ናትካ ነጥብታት ዝድርዖ ጭብጥታት ከተቕርብ ኣለካ። ንመዐደግን መበከልን ርያ ሓሶት ንምንዛሕን ሓቅታት ንምዕፋንን ምዝንባዕን ጽልእን ቅርሕንትን ንምጥቋስ ተዋዲዱ ዘሎ መናፍሕ ስነ ኣእምሮኣዊ ኲናት ዝበሃል እውን ብዙሕ እዩ። ኣብ ካልኣይ ኲናት ዓለም፣ እታ ጥቕሲ እያ እዚኣ። ኣብ ካልኣይ ኲናት ዓለም ጀርመን እንተተዓዊታ ንሩስያ ክንሕግዝ ኣለና። ሩስያ እንተተዓዊታ ድማ ንጀርመን ክንሕግዝ ኣለና። ከምኡ እንተጌርና ብኽልቲኡ ወገን ብዝተኻእለ መጠን ዝበዝሑ ግዳያት ክህልዉ እዮም። የሰንብደካ እዩ። ብኽልቲኡ ወገንሲ ሰብ ክሃልቅ እዮም ዝደልይዎ ዘለዉ ማለት እዩ። እምበሪ መትከል ኣይኮነን። ንጀርመን ወይ ንሩስያ ዝሕግዞም መትከል ኣይኮነን። ከመይ ገይሩ ሰብ ከም ዝሃልቕ ንገብር እያ እታ ክስታይ። ንምንታይ እሶም ንበይኖም ተሪፎም ዓለም ክግብቱ ማለት እዩ። ሎም መዓልቲ ኣብታ መጽሓፍ ኣተኲርና ኢና ክንዛረብ። ስለዚ ከምቲ ትርእይዎ ዘለኹም፣ ኣርእስቲ እታ መጽሓፍ ሕቡራት መንግስታት ኣሜሪካ ሕቡእ ጉዶም ካብ ልሳኖም ትብል። ደራሲ ሚሸል ኮሎኒ፣ ተርጓሚት ከኣኒ ባዕለይ ማለት እዩ። ድሮ ነጊርኩም ኣሎ። ስለዚ መብዛሕትኦም እኳ ርኢኹማ ትኾኑ ኢኹም እታ መጽሓፍ። እቲ ገበር መጽሓፍ ብቕድሚትን ብድሕሪትን ምዃኑ እዩ። ብጸጋም ዘሎ ገለ ሕምብጅብጅ ዝበለ ስእሊ ገለ ትርእዩ ኣለኹም። ብድላይና ክንትርጉሞ ንኽእል ኢና። ንዓይ ግን ከም ብመሰረቱ እታ ኦሪጂናል መጽሓፍ ብኸምዚ እያ ቀሪባ ዘላ። ልክዕ እቲ ስእሊ ኣምጺዋ ድዩ፣ ብዙሕ ክስታይ ኣይገብርን፣ ግን ክስታይ ክገብራ ፈቲኑ እቲ ዲዛይነር ማለት እዩ። እሞ እንታይ እዩ ዘርእየና? ነናህና መረዳእታታት ክንገብር ንኽእል ኢና። ኣብታ ብጸጋም ዘላ ስእሊ እንድሕር ርኢናያ፣ ኣብዚኣ እንድሕር ርኢና፣ ላዕሊ ንየማን ወገን ዘውዲ ዝገበሩ ሰባት ንርኢ ኣለና። ስክሪን ሒዞም ኣለዉ መስለኒ፣ ረፕረዘንታቲቭ ነይቶም ሃብታማት፣ ነይቶም ውሑዳት ኤሊት ዝበሃሉ ንዓለም ዝገዝእዋ ዘለዉ ማለት እዩ ይመስለኒ። እሶም ከም ድላዮም ይገብሩ፣ ብስሓቕ፣ ብሓጎስ ክነብሩ ትርእዮም። ብጎኖም ንጸጋም ወገን ከኣኒ ብዙሕ ህዝቢ፣ እቲ ትሑት ደርቢ ዘሎ ማለት እዩ፣ እቲ ማእከላይን ትሕቲኦም ዘሎ ደርብታት ማለት እዩ። ገሊኡ ክስንብድ፣ ገሊኡ እንታይ ክብል፣ ክግረም ኢኻ ትርኢ። ስለዚ እሱ እቲ ጭቁን ወገን ይመስለኒ። ኣብ ታሕቲ ንጸጋም ክትርኢ፣ ንየማን ወገን፣ ኣብ ታሕቲ ንጸጋም ወገን ክትርእዩ ከለኹም ከኣኒ ከምዚ እታ ክራውን ትመስል፣ ናይ ስታትዩ ኦፍ ሊበርቲ ክራውን እያ ትመስል። ትሪኣ ከለኻ ግን እታ ስታትዩ ኦፍ ሊበርቲ ተዘናቢላ ኣላ፣ ቁሩብ ጎቢጣ ኣላ። ስለዚ እቲ ሊበርቲ ዝበሃል እውን ንሽሙ እዩ እምበር የለን ማለት ኮይና ትስምዓኒ እታ መልእኽታ። ብዝኾነ እዚኣ እታ ናይ ቅድሚት ካቨር ናይታ መጽሓፍ እያ። ናይ ድሕሪት ከኣኒ ቁሩብ መላለይ ናይታ መጽሓፍ ኣላታ መግለጺት። ኣብኣ ከኣኒ ሚሸል ኮሎን ደራሲ መን ምዃኑ ተረድእ፣ ምስ ገለ ስእልን ተወሳኺ ሓበሬታታት ናይ ሚሸል ኮሎን ማለት እዩ። ብድሕሪኡ ሌላ ምስ ደራሲ መጽሓፍ እንተገበርና ጽቡቕ ይመስለኒ። እዚ ትርእይዎ ዘለኹም ሚሸል ኮሎን ዝበሃል ነዛ መጽሓፍ ዝደረሳ እዩ። ንሱ ምስ ደረሳ ከዓኒ ኣገዳስነቱ ስለ ዝተራእየ ብብዙሕ ቋንቋታት ተተርጒማ ኣላ። መብዛሕትኡ መጻሕፍቲ ሚሸል ኮሎን ዝጽሕፎ ብብዙሕ ቋንቋታት ተተርጒሙ ኣሎ። ደራሲ መጽሓፍ እምበኣር ሚሸል ኮሎን ዝተባህለ ወዲ በልጅም እዩ። ሚሸል ኮሎን ጋዜጠኛ እዩ፣ ተንታኒ ፖለቲካ እዩ፣ ኣክቲቪስት እዩ። መብዛሕትኡ ትንታኔታቱ ኣብ ስትራቴጂ ኲናትን ጸለመን ዘተኮረ እዩ። እቲ ዝግበር ኲናታት፣ እቲ ዝግበር ጸለመታት ንዕኡ ኣብ ምቅላዕ ዘተኮረ እዩ። ከምኡውን መስራቲ ጉጅለ ኣሕተምቲ ኢንቨስቲጋክሽን እዩ። ኢንቨስቲጋክሽን ዝበሃሉ መን እዮም? መብዛሕትኦም መጻሕፍቲ ብሚሸል ኮሎን ዝጸሓፉ ወይ ሚሸል ኮሎን ወይ ምስኡ ዝተሓባበሩ ሰባት መብዛሕትኦም ብኢንቨስቲጋክሽን ዝሕተሙ እዮም። ቤት ማሕተም እዩ። ምናልባት ኣገዳስነት ነቲ ቤት ማሕተም ንምንታይ ኣድልዎም ተገዲዶም ዝገበሩ ይመስለኒ። ምኽንያቱ ኣዝዩ ነቲ ንዓለም ክዕብልል ዝፍትን ዘሎ ሓይሊ ንዕኡ ዝምጉት ወይ ድማ ንዕኡ ዝቃወም መጽሓፍቲ ብብዝሒ ስለ ዝጸሓፍ፣ እሱ እውን ኣብ ኩሎም ኤዲተራት ወይ ኣሕተምቲ ኤውሮጳ ክስታይ ኣይገብርን እዩ። ኣይቅበልዎን እዮም። ስለ ዘይቅበሉ እዚኦም ናይ ባዕሎም ሕትመት ክገብሩ ኣለዎም ማለት እዩ። ስለዚ ኢንቨስቲጋክሽን ባዕሉ እዩ ፈጢርዎ ሚሸል ኮሎን። ብዙሕ መጻሕፍቲ እዩ ደሪሱ። ሓደ ካብኡ እዚ ካልኣይ ብዛዕባ ኡጎ ቻቬዝ እውን ዓቢ መጽሓፍ ጽሒፉ ኣሎ። እዚ ዘራእቲ ዕግርግር ኢላ ሩት ሓፍተይ ዝተርጎመቶ ማለት እዩ። እሱ እውን እሱ ዝጸሓፎ እዩ። ብዙሕ ብዙሕ እዚ ናይ ጸጋም መርገጺ ሒዙ ዝኸይድ ኣብ ዓለም እሞ እዚ ዓብላሊ ደንበ ክጸቕጦ ዝፍትን ንዕኡ ዝምልከት ንዕኡ ዝድግፍ ብብዝሒ መጽሓፍቲ ጽሒፉ ኣሎ። ብዙሕ ግዜ እውን ኣንጻር ኤርትራ ክትግበር ንዝጸንሐ እገዳታት ብምቅዋም ኣብ ጀኔቫ ክካየድ ኣብ ዝጸንሐ ክሳብ እዚ ሕጂ ዝቕሩብ እዋን ማለት እዩ፣ ሰላማዊ ሰልፍታት ይኹን ካልእ ንጥፈታት፣ ሃገራዊ ንጥፈታት ተሳቲፉ እዩ። ስለዚ ምስ ኤርትራ ጽቡቕ ቅርበት ኣለዎ ክንብል ንኽእል። ሕጂ ብዛዕባ ኣርእስቲ እስከ ክንዘራረብ ቁሩብ፣ ምናልባት ትርጉም ስለ ዝኾነ፣ ሓደ ትርጉም ቃል ብቓሉ በቲ ዘሎ ክስታይ ክትትርጉሞ እንድሕር ኮንካ ብዙሕ ግዜ ልክዕ ኣይመጽእን እዩ። ስለዚ ኣብ ትርጉም ብዙሕ ግዜ ክትጥንቀቕ ኣለካ። ክልተ ዓይነት ኣተረጓጉማ ኣሎ። ቨርባሊ ክትትርጉም ትኽእል ወይ ድማ ሓፈሻዊ ሓሳባት ወሲድካ ክትትርጉም ትኽእል። እታ ዝሓሸት ንሰብ እውን ርድእቲ ትኸውን፣ ሓፈሻዊ ሓሳባት ወሲድካ እቲ ሰብ ብዝርድኦ ቋንቋ። ንኣብነት ኣብ ኢንግሊሽ ዘሎ ክስታይን ኤክስፕሬሽንስ ይኹን ዋላ ኣዘራርባን ኣብ ትግርኛ ዘሎ ኣዘራርባን በበይኑ እዩ። በበይኑ ስለ ዝኾነ እቲ ኤክስፕሬሽንስ ትጥቀመሉ ሓሳባት ወሲድካ ክትትርጉም ከለኻ ጽቡቕ እዩ። ስለዚ ብዛዕባ ኣርእስቲ ክንዛረብ እንድሕር ኮይና፣ መበቆላዊ ኣርእስቲ ናይዛ ብቋንቋ ፈረንሳ ዝተደርሰት መጽሓፍ USA, les 100 pires citations ትብል። ቀጥታዊ ትርጉሙ ከዓኒ ሕቡራት መንግስታት ኣሜሪካ እቶም ዝኸፍኡ 100 ጥቕስታት ዝብል እዩ። ኣብ ትርጉም ግን ኣነ እንታይ ኢለ ኣለኹ? ሕቡራት መንግስታት ሕቡእ ጉዶም ካብ ልሳኖም ዝብል ኣርእስቲ ሂበ ኣለኹ። ኣብ ኢትዮጵያ ከበልና ንልዕሊ 80 ዓመታት ወይ ሰለስተ ወለዶታት ኢትዮጵያ ናይ ወኪልና ወኪል ክትኮነና ዝብሉ ናይ ዋሽንግተን ፎስተራት፣ ጃንዳ ፎስተር ዳላስ ማለት እዩ፣ ዘበገስዎ ዝንቡዕ ፖሊሲታት ዘኸተሎ ቅልውላዋትን ዕንወትን ኣብ መዛግብቲ ስኑድ እዩ። ኣብ መዋእል ዝሑል ኲናት ብተመሳሳሊ ሞጎት መራሕቲ ሶቭየት ነበር ዝፈጸምዎ ጌጋታት እውን ስኑድ እዩ። ናይ ክልተ ወለዶ ሃገር ናይ ምህናጽ ዕድል ኣብ ኢትዮጵያ ተኸሲሩ። ድሕሪ ምኽታም ዝሑል ኲናት ናብ ሃገር ዜግነት ምህናጽ ክንዲ ምብጋስ፣ ኤትኒካዊ ምትፍናን ዘጋድድ ዝተወስደ ሕርያ ዘኸተሎ ዕንወት ሓተታ ዘድልዮ ኣይኮነን። ኣብ ዝሓለፈ 7 ዓመታት፣ ድሕሪ ኩሉ እቲ ኤትኒካዊ ፈደራልነት ዘኸተሎ ቅልውላውን ዕንወትን እረማ ወይ ሪፎርም መጺኡ ኣብ ዝተባህለሉ፣ ከምቲ ኣብ ህዝቢ ኢትዮጵያ ዝገንፈለ ናይ ተስፋ ስምዒት፣ ኣብ ህዝቢ ኤርትራን ካልኦት ህዝብታት ጎረባብትን ህዝብታት ዓለምን ዝፈጠሮ ተስፋታት ናይ ትማሊ ተዘክሮ እዩ። እቲ ትስፉው ናይ ህዝብታት ሃንቀውታ ዘሰናበዶም ናይ ግዳም ሓይልታት ግን ኣይቀሰኑን። ኣብ ውሽጢ ናይ ዝሓለፈ ቀረባ ዓመታት ጥራይ ብስም ብልጽግና ከም ሓድሽ ወኪል ወይ ተገዛኢ ኣብ ልዕሊ ህዝቢ ኢትዮጵያ ኣዊጆሞ ዘለዉ ኲናታት ናይ ጭንቀቶም መርኣያ እዩ። ብዝተፈላለየ መኣዝናት፣ ናይ ማያት፣ ናይ ኒልን ቀይሕ ባሕርን፣ ናይ ባሕሪ መስኮት፣ ንህዝቢ ኦሮሞ ዘይውክል ኦሮሙማ ስነ ሓሳብ፣ ኩሻውያንን ሰማውያንን፣ ሕንቅል ሕንቅሊተይ፣ ናይ ኤትኒካት ሓድሕድ ኲናት፣ ህዝብን መሬትን ዓፈር ከም መድረኽ መጻወቲ ምምዝማዝ ወዘተ፣ እቲ ዕንደራን ምህውታቱን ኣብ መወዳእታ ህድማ ንቕድሚት እዩ ጥራይ ክበሃል ዝከኣል። ነዚ ተኣዊጁ ዘሎ ኲናታት፣ ሓንቲ ዘይኮነ ብዙሕ ኲናታት ንምብራዕ ዝጓረት ዘሎ ቴክኖሎጂን ኣጽዋርን ምስ ዘሰንዮ ሕሱር ጃህራን ፈኸራን ምዝጉብ እዩ። ንመዐደግን መበከልን ዙርያ ሓሶት ንምንዛሕን ሓቅታት ንምዕፋንን ምዝንባዕን ጽልእን ቅርሕንትን ንምጥቋስ ተዋዲዱ ዘሎ መናፍሕ ስነ ኣእምሮኣዊ ኲናት ዝበሃል እውን ብዙሕ እዩ። ንተጻብኦ ህዝብን መንግስትን ኤርትራ ዝፈሓስ ዘሎ ቅሉዕን ስዉርን ሸርሕታት እውን ዘይፈለጠ የለን። እንታይ እዩ እቲ መደምደምታ? ተበጊሱ ዝነበረ ትስፉው ሃንቀውታ በኒኑ እዩ። ህዝቢ ኢትዮጵያ እውን ሕርያታቱ ፈሊጡ ተቓውሞታቱ ከበራትዕ ይረአ ኣሎ። ህዝብን መንግስትን ኤርትራ ብልዑል ተስፋን ብዘይ ዕቃበን ነቲ ተበጊሱ እተባህለ እረማ ወይ ሪፎርም ዘይተቖጠበ ደገፍ ምሃቦም በዚ ተኸሲቱ ዘሎ ሃንደበት ዘጣዕስን ዘሰክፍን የብሎምን። ኣብ ሕሱር ናይ ሓሶትን ምኑቓትን መኣድታት እውን ኣይዕደሙን እዮም ፍጹም። ነቶም ሸርሕታት ዝፍሕሱ ዘለዉ ናይ ግዳም ሓይልታት ኣእዳውኩም ኣክቡ። ነቶም ዝሰድዑን ዝደናደኑን ዕማኾ ኸኣ ዓዲ ወዓሉ ይብሉ። እዚ ዝመረጽክዎ ኣርእስቲ እምበኣር ብመንጽር ትሕዝቶ ናይታ መጽሓፍ ክትሪኦ ከለኻ ዝያዳ ገላጺ ኮይኑ ይስምዓኒ። ብኸምኡ ኸኣ መሪጸዮ። እሞ ኣብ ትሕዝቶ ክብል ከለኹ ነየናይ እዩ ዝገልጽ እዚ ርእስቲ እዚ? ነቲ ኣሜሪካ ትኽተሎ ፖሊሲ፣ ብፍላይ ካብ 1940 ኣትሒዛ ኣብ መላእ ዓለም እትኽተሎ ዘላ ገባትን ከምኡውን ብመዓር መሰል ዕረ ዝተኸወለን ፖሊሲኣ፣ እዚ ሕጂ ብምንታይ ይቃላዕ ኣሎ? ካብ ኣፍ ወይ ድማ ካብ ልሳን፣ ከምቲ ርእስቲ ኢልናዮ ዘለና፣ መራሕታን ኣማኸርቶምን ብዝተረኽቡ ንኣንበብቲ ዘስካሕክሑ 100 ጥቕስታት ይቃላዕ ኣሎ። ኣብ ትሕዝቶ መጽሓፍ ምስ ንመጽእ፣ ኣቐዲሙ ከም ዝተሓበረ፣ እዚ መጽሓፍ እዚ ሕቡራት መንግስታት ኣሜሪካ ኣብ ኣህጉራዊ መድረኽ ንትኽተሎ ስሱዕን ገባቲን ወይ ዓብላሊ ፖሊሲ ብጭቡጥ ኣብነታት ዘቃልዕ ትሕዝቶ ኣለዎ። ካብ 1947 ኣትሒዞም ኣብ ዝተፈላለዩ ጽሕፈታት ዝነበሩን ዝርከቡን መራሕታ ንኣሜሪካ ማለት እዩ፣ ፕሬዚደንታት፣ ሚኒስተራት፣ ኣምባሳደራት፣ ከምኡውን ኣማኸርቶምን ደገፍቶም ዝኾኑ ጸለውቲ ውልቀ ሰባት ካብ ዝተዛረብዎም ዝተወስዱ 100 ጥቕስታት ሰፊሮም ኣለዉ። እቶም ጥቕስታት ሓደ ካብቲ ገለ ገለ ሰነዳት ምስጢራዊ፣ ኣዝዩ ምስጢራዊ ተባሂሉ ተታሒዙ ይጸንሕ እሞኒ፣ ድሕሪ 50፣ ድሕሪ 40 ወይ ድማ ድሕሪ 60 ወይ 100 ዓመታት እቶም ዝገበርዎ ሰባት ምስ ሞቱ ዝወጽእ ሰነዳት ኣሎ። ስለዚ ካብቲ ንህዝቢ ብቕሉዕ ክግለጽ ኣለዎ ወይ ክቐርብ ኣለዎ ዝበሃል ምስጢራዊ ሰነዳት ዝተረኽበ እዩ። ወይ ገሊኦም ድማ ብስቱር ካብ ዝዘርግሕዎም ወይ ካብ ዝሰለኾ ሓበሬታታት ዝተረኽቡ ጥቕስታት እዮም። እዞም ጥቕስታት እዚኣቶም ከዓኒ ብምልኦም ንፖሊሲ ሕቡራት መንግስታት ኣሜሪካ ዘቃልዑ፣ ንኣንባባይ ኣስደሚሞም ዘስካሕክሑ እዮም። ነፍሲ ወከፍ ጥቕሲ ከዓኒ ብመብርሂ ደራሲ ዝተሰነየ። ኣብ ኣቀራርባ ትሕዝቶ ከመይ ኣቐሪባ ዘላ እዛ መጽሓፍ፣ ምናልባት ሕልፍ ኢልና ኣብ ኣብነት ድሓር ክንሪኣ ኢና። ሕጂ ኣብ ነፍሲ ወከፍ ጥቕሲ ተጠቃሲ ቃል ዝተዋህበሉ ዓመተ ምህረት ይሰፍር። ሰለስተ ሓበርቲ ነጥብታት ኣለዎ። እቲ ጥቕሲ ንምንታይ ንምንታይ ዝምልከት እዩ፣ ሰለስተ ነጥብታት የመልክት። ስምን ዝርዝር ሓላፍነትን በሃሊቱን ወይ በሃሊኡ፣ እቲ ጥቕሲ ባዕሉ፣ ደራሲ ሚሸል ኮሎን ብዛዕባ እቲ ጥቕሲ ባዕሉ እውን ኣሎ። ብድሕሪኡ ደራሲ ሚሸል ኮሎን ብዛዕባ እቲ ጥቕሲ ዝህቦ መብርህን መወከሲ ምንጭታትን ሰፊሮም ኣለዉ። ስለዚ ኣብ ክልተ ገጻት እታ መጽሓፍ ክንሪኣ እንዲና፣ ኣብ ክልተ ገጻት እዚ ኩሉ ትሕዝቶታት ኣብ ነፍሲ ወከፍ ጥቕሲ ቀሪቡ ኣሎ። ድሕሪቶም 100 ጥቕስታት ግን ደራሲ ባዕሉ መብርሂታት፣ ዝያዳ መብርሂ ዝህበሉ ኣዝዩ ኣገዳሲ ክፋል ኣሎ። ካብኡ እውን ካብዚ ንምሃሮ እንታይ እዩ ዝብሎ እቲ ደራሲ፣ ኣስተምህሮታት ንረኽቦ ካብዚ እንታይ እዩ ዝብሎ እውን ሰፊሩ ኣሎ ማለት እዩ። ኣብ ገምጋሙ ሕጂ ደራሲ ነቲ በብሓደ ዝቐረበ ጥቕስታት ብጭቡጥ ኣብነታት ኣሰንዩ ዝያዳ የብርሆም። ቀጺሉ ከም መምርሒታት ፖሊሲ ሕቡራት መንግስታት ኣሜሪካ ዝጠቕሶም 10 ነጥብታት ይዝርዝር። ኣየናይ ጥቕሲ ነየናይ ነጥቢ ከም ዘረጋግጽ ብንጹር የመልክት። እዚ ክፋል እዚ ናይ ብሓቂ ኣቐዲመ ከም ዝጠቐስኩ ኣገዳስን ብልዑል ኣተኩሮ ክንበብ ዘለዎን እዩ። ምኽንያቱ ፈትፊቱ ውሽጡን ውሻጢኡን ዝገልጽ እዩ። ተርጓሚት ብወገነይ ኣብ ዘደናግሩ ቃላት ወይ ጥማር ቃላት ሓሓሊፉ መብርሂ ወሲኸ ኣለኹ። ኦኬ፣ ዕላማ መጽሓፍ እንታይ? እምበኣር ዕላማ እዚ መጽሓፍ እዚ ከምቲ ሚሸል ኮሎን ዝብሎ እሰን እዩ ክጠቕሰን። ነፍሲ ወከፍ ሰብ፣ ምሁር ይኹን ዘይተማህረ፣ ጀማሪ ይኹን ምኩር፣ ኣህጉራዊ ፖሊሲ ሕቡራት መንግስታት ኣሜሪካ ተረዲኡ ንምቅላዕ ዘኽእሎ መሰረታዊ ሓበሬታ ከም ዝሰንቕ ምግባር እዩ ክብል ደራሲ ሚሸል ኮሎን ኣብ መእተዊኡ የብርህ። ኣብ ቀዳምቲ፣ ኣብ ምጅማር መጽሓፍ ዘላ መእተዊት ማለት እዩ። ሚሸል ኮሎን ብተወሳኺ እንታይ እዩ ዝብል? ዕላማይ ኣብ ከባቢኹም ብዛዕባ ተግባራት ሕቡራት መንግስታት ኣሜሪካ ከተረድኡ እትጥቀምሉ ስሉጥ መሳርሒ ንኸበርክተልኩም እዩ። ኣህጉራዊ ፖሊሲ ሕቡራት መንግስታት ኣሜሪካ ኣብ መላእ ዓለም ሰፍ ዘይብል ጽልዋ ስለ ዘለዎ፣ ነቲ ኩነታት ኣጸቢቕካ ክትርድኦ ኣዝዩ ኣገዳሲ ይኸውን። ነገራት ብዓቕምና፣ ዋላ ንእሽተይ እውን ትኹን፣ ክንልውጥ እንተደሊና፣ ኣብ ንጹርን ዘየማትእን ጭብጥታት ተመርኲስና ብወድዓዊ መገዲ ክንዛረብ ክንክእል ኣለና። ስለዚ ሓደ ነገር ክትገልጽ ከለኻ፣ እዚ ሰብ እዚ ከምዚ እዩ ጠባይ እንድሕር ኢልካ፣ ጭቡጥ ነጥብታት ከተቕርብ ኣለካ። መረጋገጺ ዝኸውን ነቲ ናትካ ነጥብታት ዝድርዖ ጭብጥታት ከተቕርብ ኣለካ። እዚ መጽሓፍ እዚ ከዓኒ ብዛዕባ ኣሜሪካ ክንዛረብ ከለና ንዕኡ ዝድርዕ ጭብጥታት ይህበና ማለት እዩ። ብወገነይ ድማ ነዚ መሳርሒ እዚ ናብ ኣንባባይ የመሓላልፎ ኣለኹ። ሕጂ ኣብ ዝቕጽል ገለ ኣብነታት ካብ ትሕዝቶ መጽሓፍ ክንጠቅስ ኢና። እዚ መጽሓፍ እዚ ከም ኣቐዲመ ዝጠቐስክዎ ጥቕስታት ኣሎ። ናይ ደራሲ መብርሂታትን ዝቕሰም ኣስተምህሮታትን እውን ሂቡና ኣሎ። ገለ ኣብነታት ኣስዒብና ንርኢ። መጀመርታ እምበኣር ኣብነታት ክንርኢ እንድሕር ኮይና ካብ ጥቕስታት ክንጅምር ኢና። ሕጂ ኣብዚኣ ኣብቲ ጥቕስታት እንድዩ ቀዳመይቲ ዝመረጽኩዋ እታ ኩላህና ንፈልጣ፣ ዝኾነ ኤርትራዊ ይፈልጣ ክብላ ዝኽእል ጆን ፎስተር ዳላስ ብዛዕባ ኤርትራ ዝበሎ እዩ። እዚኣ ኸኣ ጥቕሲ ቁጽሪ 12 እያ። እዚኣ ብ1952 ዝበላ እያ ማለት እዩ። ስለዚ ኣብዛ ጥቕሲ እዚኣ ጆን ፎስተር ዳላስ ሚኒስተር ኦፍ ፎሬን ኣፌርስ ነይሩ። ናይ CIA ሓላፊ ነይሩ። ኣብ ብዙሕ ክስታያት ሰሪሑ እዩ። ምስቶም ሃብታማት ዝበሃሉ እውን ብዙሕ ሎቕመጽመጽ ዝብል ዝነበረ፣ ብፍላይ ምስ ስድራ ቤት ሮክፌለር ዝሰርሕ ዝነበረ ሰብ እዩ። እንታይ እዩ ዝብል ዘሎ? ብዓይኒ ፍትሒ ክረአ እንከሎ ርእይቶ ህዝቢ ህዝቢ ኤርትራ ኣብ ግምት ክኣቱ ነይርዎ። ይኹን እምበር፣ ስትራቴጂያዊ ረብሓታት ሕቡራት መንግስታት ኣሜሪካ ኣብ ቀይሕ ባሕሪ፣ ከምኡውን ብዛዕባ ጸጥታን ሰላምን ዓለም ዘሎ ስክፍታታት ኣብ ግምት ኣትዩ፣ እታ ሃገር ምስ በዓልቲ ኪዳንና ኢትዮጵያ ክትቁረን ግድን ይኸውን ይብል። እዚኣ ንፈልጣ ኢና ኩላህና። ብየናይ ምኽንያት ቆሪኖምና ንነብሶም ስትራቴጂካዊ ረብሓታት ክብሉ እዮም ማለት እዩ። ስለዚ ኣብቲ ዝርዝር ሕጂ ኣብቲ እተን ኣብነታት ብኸምዚ ኩለን ኣይከቕርበን እየ። እዚኣ ንምንታይ ኣቕሪበያ? ከመይ ቀሪባ ኣላ እታ መጽሓፍ? ከምታ ኣቐዲመ ዝበልኩኹም ኣብ ላዕሊ ቁጽሪ 12 ትብል ኣላ። ኣብኣ ሕጂ ብ1952 ዝተዘርበ ነገር ምዃኑ፣ ኤርትራ፣ ርእሰ ውሳኔ ረብሓታት፣ እተን ሰለስተ ነጥብታት ዝዛረበለን፣ እቲ ጥቕሲ ዝትንክፈን ሰለስተ ነጥብታት ይዝርዝር። ብድሕሪኡ ጆን ፎስተር ዳላስ መን እዩ? ኣብኡ ይዝርዝር፣ ናቱ ሓላፍነት እንታይ ከም ዝነበረ ይዝርዝር ማለት እዩ። እታ ጥቕሲ ትመጽእ። ብድሕሪኡ ኣብቲ ብመንጽሩ ዘሎ ኸኣ ትርጉም ደራሲ ባዕሉ ትንታኔታት ዝህበላ ማለት እዩ። ኣብዚ እውን ብዙሕ ትንታኔታት ዘድልየና ኣይመስለኒን። ግን እንታይ እዩ፣ ኣብቲ እዋን እቲ ብዙሓት ሃገራት ኣፍሪቃ ናጽነተን ይረኽባ ነይረን። ኣሜሪካ ከዓኒ ናጽነት ነዘን ሃገራት እዚአን ትድግፍ ነይራ። ንኤርትራ ናጽነት ግን ኣይደገፈቶን። ስለምንታይ? ከምቲ ዝገልጾ ዘሎ ናጻ ክትወጽእ ነይርዋ ኤርትራ፣ ግን ንስትራቴጂካዊ ረብሓታትና ክንብል ምስ ኢትዮጵያ ክትቁረን ይሓይሽ ኢሉ። ምኽንያቱ ንረብሓታቶም እምበር ንረብሓ ህዝቢ ኢሎም ኣይኮኑን ገይሮሞ ማለት እዩ። ስለዚ እዚኣ እታ ትርጉም ብሸነኸ የማን ዘላ እቲ ሚሸል ኮሎን ዝህቦ ዘሎ መብርሂ እዩ። ብድሕሪኡ ኣብ ታሕቲ ከዓኒ ዝተፈላለየ ምንጭታት ነይቲ ጥቕሲ ይመጽእ። ሕጂ እዚኣ እታ ቀዳመይቲ ጥቕሲ እንድያ። ኣብታ ትቕጽል ሕጂ 100 ጥቕስታት እዩ። ካብ 100 ጥቕስታት እተን መቸም ንዓይ ዝያዳ ዝሰሓባኒ ዝበልክወን ሽዱሽተ ጥቕስታት ወሲደ ኣለኹ። ሓንቲ እዛ ንኤርትራ እያ። ኣብታ ትቕጽል ከዓኒ ፕሬዚደንት ነበር ትሩማን ብዛዕባ ጀርመንን ሩስያን ካልኣይ ኲናት ዓለምን ዝበሎ እዩ። እዚ ኣብታ መጽሓፍ ከም ጥቕሲ ቁጽሪ ሓደ ተጠቒሱ ዘሎ እዩ። ብ1941 ዝተባህለ ኸኣ እዩ። ኦኬ። ኣብ ካልኣይ ኲናት ዓለም፣ እታ ጥቕሲ እያ እዚኣ። ኣብ ካልኣይ ኲናት ዓለም ጀርመን እንተተዓዊታ ንሩስያ ክንሕግዝ ኣለና። ሩስያ እንተተዓዊታ ድማ ንጀርመን ክንሕግዝ ኣለና። ከምኡ እንተጌርና ብኽልቲኡ ወገን ብዝተኻእለ መጠን ዝበዝሑ ግዳያት ክህልዉ እዮም። የሰንብደካ እዩ። ብኽልቲኡ ወገንሲ ሰብ ክሃልቕ እዮም ዝደልይዎ ዘለዉ ማለት እዩ። እምበሪ መትከል ኣይኮነን። ንጀርመን ወይ ንሩስያ ዘሕግዞም መትከል ኣይኮነን። ከመይ ገይሩ ሰብ ከም ዝሃልቕ ንገብር እያ እታ ክስታይ። ንምንታይ እሶም ንበይኖም ተሪፎም ዓለም ክግብቱ ማለት እዩ። ግን እዚ መርገጺ እዚ ናይ ትሩማን ናይ በይኑ ኣይነበረን። ንኣብነት ኣብቲ ፖለቲካውን ቁጠባውን መዳያት ኣብ ላዕለዋይ ጽፍሒ ዝነበሩ ኣሜሪካውያን ካብ ፋሽዝም ይፈርሑ ነይሮም ኣብቲ እዋንቲ። ካብ ፋሽዝም ስለ ዝፈርሑ ከዓኒ ልክዕ እዚ መርገጺ እዚ ተመሳሳሊ ልኡምን ተበላጺን ዝኾነ መርገጺ ነይርዎም እዩ። ከም ኣብነት ክንጠቕሶ ንኽእል መን እዩ? ሕጂ ውሩይ ኣፍራይ መኪና፣ ፎርድ መኪና ክበሃል ንሰምዕ ኢና ምሽ? እታ ፎርድ ትበሃል መኪና ሕጂ ብሽም እቲ ፕሮዲውስ ዝገብራ ሰብ፣ ብሽም እቲ ፋብሪካ ዝነበሮ እሞ መኪና ዝሰርሕ ዝነበረ ሰብ ዝተዋህባ ሽም እዩ ማለት እዩ። እሱ ንባዕሉ ኣብ እዋን እቲ ኲናት፣ ካልኣይ ኲናት ዓለም ማለት እዩ፣ ኣብ ጀርመን ካብ ዝነበራ፣ ኣብ ጀርመን ፋብሪካታት ተኺሉ ኣብኡ እዚ ዘይበሃል መኽሰብ ግሒጡ ነይሩ። ምግሓጥ ጥራይ ዘይኮነ፣ ኣብ ካምፕ ካብ ዝተኣጎሩ ሰባት ዝኣሰርዎም ድዩ ዘበልዎም ድዩ፣ ካብኡ ሰራሕተኛታት ብቺፕ ሌበር ወይ ድማ ብነጻ የስርሕ ነይሩ እዩ። ስለዚ እዚ ኣብ ብዙሓት ኣሜሪካውያን ዝነበረ መርገጺ ምዃኑ ንነብሶም ጥራይ ይሓስቡ ከም ዝነበሩ ዘረጋግጸልና ማለት እዩ። ቀጺልና ጆርጅ ኬነን ብዛዕባ ህርፋን ዕብለላ ዝበሎ ኣሎ። እዚኣ ኸኣ ጥቕሲ ቁጽሪ ሽዱሽተ ትኸውን፣ ብ1947 ዝተባህለት እያ። ጆርጅ ኬነን እንታይ ዝብል፣ 6.3 ካብ ሚእቲ ጥራይ ህዝቢ ዓለም ክነስና፣ ኣስታት 50 ሚእታዊት ሃብቲ ዓለም ንውንን። እዚ ጋግ እዚ ብፍላይ ኣብ መንጎናን ሕቡራት መንግስታት ኣሜሪካ ክብል እዩ፣ ኣብ መንጎ ህዝብታት እስያን ኣዝዩ ገፊሕ እዩ። ኣብ መጻኢ ዝጽበየና ሓቀኛ ዕማም ነዚ ጋግ እዚ ንሃገራዊ ጸጥታና ብዘይጻባእ ኣገባብ ክንዕቅቦ ዘኽእለና ዝምድናታት ምምዕባል እዩ። እዚ ንክኸውን ካብ ዝኾነ ስምዒታውነት ወይ ሕልሚ ቀትሪ ናጻ ክንከውን ይግባእ። ንኻልኦትን ንምቾት ዓለምን ከም ንሓስብ ዝገብር ሓልዮት ይሃልወና ዝብል ግጉይ መረዳእታ ኣየድልየናን እዩ። ጆርጅ ኬናን እንታይ እዩ ዝብል ዘሎ? 6.3 ጥራይ ናይ ህዝቢ ዓለም ኢና፣ ግን 50 ካብ ሚእቲ ጋግ ናይ ህዝቢ፣ ናይ ሃብቲ ዓለም ንውንን። እዚ ኸዓ ክቕጽል ኣለዎ። ብኸመይ እዩ ክቕጽል? ብኸመይ ከም ዝቕጽል ከዓ ንኸብል ከሎ፣ ኣብቲ ንገብሮ ዝምድናታት ንሃገራዊ ጸጥታና ብዘይጻባእ መገዲ ዝምድና ክንዕቅቦ ዘኽእለና ነቲ ጋግ ማለት እዩ፣ ዝምድናታት ከነማዕብል ኣለና። እዚ ንክኸውን ከዓኒ ሓልዮት ዝበሃል ክንገድፎ ኣለና። ንክስቶ ክንሕግዞ ከምዚ፣ ወይ ድማ ንምቾት ዓለም፣ ዓለም ንኽጥዕማ ንስራሕ ተሪፉ ንሕና ንኽጥዕመና ንስራሕ ዝብል ክስታያት ንክወስድ ማለት እዩ። እዚኣ እታ ናቱ መርገጺት እያ። ሕጂ ብዛዕባ ጆርጅ ኬነን ኢና ክንቅጽል። ደራሲ ሕጂ ብዛዕባ እዚ ጥቕሲ እዚ ከብርህ ከሎ እንታይ ይብል? ድኻታት፣ ደራሲ ዘብርሆ እዩ እዚ። እንታይ ዝብል ዘሎ ኬነን? ድኻታት ኣብ ድኽነቶም ከም ዝቕጽሉ ንግበር፣ ሓለፋታትና ከም ዝቕጽልን ብዙሕ ከም ዘይረአን ንግበር እዩ ዝብል ዘሎ። እዚ ኣብ መንጎ ሕቡራት መንግስታት ኣሜሪካን ዝተረፈ ክፋል ዓለምን ዘይምዕሩይ ኩነታት ምዕቃብ የድሊ ዝብል መሰረታዊ መትከል ኬነን ኣብ ግዜ ኩሎም ፕሬዚደንታት ሕቡራት ኣሜሪካ ከም መርሓ ወይ መምርሒ ፖሊሲ ኣህጉራዊ ዝምድናታት ኣገልጊሉ እዩ። ሕጂ ኬነን ብጣዕሚ ጽልዋ ዝነበሮ ሰብ እዩ። ስለዚ እዚ ንነብስና ጥራይ ንሕሰብ፣ እቲ ኣብ መንጎ ዓለምን ኣብ መንጎ ሕቡራት መንግስታት ኣሜሪካን ዘሎ ጋግ ክዕቀብ ወይ ካብኡ ንኽዓቢ ክንሰርሕ ክንክእል ኣለና ዝብል ናቱ ጥራይ ዘይኮነ፣ ዝኾነ ፕሬዚደንት ናይ ኣሜሪካ ኣብ ዝመጸሉ በዚ መርሓ እዚ፣ ነዚ መርሓ እዚ ተኸቲሉ ሰሪሑ እዩ ማለት እዩ። ጆርጅ ኬነን እምበኣረ ካብቶም ኣዝዮም ጸለውቲ ንብሎም ሰባት ሓደ መን እዩ? ብዙሓት ክገልጽዎ ከሎ፣ ሓደ ካብቶም ዝነጸረ መረዳእታን ዝለዓለ ብልሕን ዘለዎም ኣሜሪካውያን ክኢላታት ውጥን እዩ። ኣብ ውጥን ማለት ዝተፈላለየ ክስታያት፣ ብሃገር ደረጃ ዝወጽእ ፕላን፣ ኣብኡ ብጣዕሚ ሓያል ሰብ ነይሩ። ንድሕረ ኲናት ዓለም መልክዕ ኣብ ምትሓዝ ኣዝዩ ልዑል ተራ ተጻዊቱ። ድሕሪ ካልኣይ ኲናት ዓለም ንዓለም ኣሜሪካ ዝመረጸቶ ቅርጺ ኣብ ምትሓዝ እውን ዝለዓለ ተራ ነይርዎ። ኣምባሳደር ሃና ስምኦን ኣብ ኢትዮጵያ ኣዲስ ኣበባ ተወሊዳ ዓብያ። 1977 ንሜዳ ተሰሊፋ። ብድሕሪኡ ኣብ ክፍሊ ገንዘብ ንሓፂር እዋን ድሕሪ ምፅናሕ ኣብ ዝተፈላለዩ ኣሃዱታት ሓይልታት ክሳብ ሻድሻይ ወራር ብፍላይ ምስ ብርጌድ 44 ነይራ። ብዘጋጠማ መውጋእቲ ብድሕሪኡ ናብ ዜና ተሳሒባ። ኣብ ዜና፣ ኣብ ጨንፈር ምክትታል እቲ ሞኒተሪንግ ሰርቪስ ዝበሃል ክሳብ ናጽነት ኣገልጊላ። ናጽነት ከኣ ኣብ ክፍሊ ዜና ድምፂ ሓፋሽ ናይ ጨንፈር ምክትታል ወጻኢ ኮይና ሰሪሓ። ብድሕሪኡ ኣብ ንሓፂር እዋን ኣብ ሃብቲ ባሕሪ፣ ብድሕሪኡ ኣብ 93 መወዳእታ ከኣ ኣብ ወጻኢ ጉዳይ ሚኒስትሪ መጽያ። ኣብኡ ካብ ዝተፈላለዩ ጽፍሕታት ክተገልግል ድሕሪ ምጽናሕ መወዳእታ 99 ኣብ ብራስለስ ኣብ ቤልጅም፣ ናይ ኣውሮጳዊ ሕብረትን ከምኡውን ናይ ቤልጅም ኣምባሳደር ናይ ኤርትራ ኮይና ኣገልጊላ። ኣብ 2001 ከኣ መሊሳ ኣብ ፓሪስ ፈረንሳ ነቲ ኤምባሲ መጀመርያ ኣብ ምኽፋትን ብደረጃ ኣምባሳደር ን5 ዓመት ኣገልጊላ። ብድሕሪኡ ካብ 2007 ክሳብ 2014 ከኣ ኣብ ሚኒስትሪ ጉዳያት ወጻኢ ዳይሬክተር ጀነራል ናይ ወጻኢ ኤርትራውያን ክፍሊ ኮይና ኣገልጊላ። ብድሕሪኡ እንደገና ንፓሪስ ተመሊሳ ኣብ 2014 ክሳብ 2019 ከኣ ከምኡ ኣምባሳደር ኣብ ፈረንሳ ነይራ። ብድሕሪኡ ኣላ ኣብ ሚኒስትሪ ጉዳያት ወጻኢ ኮይና ግቡኣ ትፍጽም ኣላ። ጎኒ ጎኒ እዚ ከዓ ምስቲ ኣብ ናይ ፅሑፍ ዓለም ነዊሕ እዋን ምስ ምፅንሓ ካብኡ ምስ ዘይምፍንታታ ከዓ እንሆ ኣገዳሲት መፅሓፍ ኣበርኪታትልና ኣላ። ናብ ትሕዝትኡ ክንኣቱ፣ እታ መፅሓፍ ብኸመይ ድርኺት እያ ተፃሒፋ፣ ትሕዝቶኣ እንታይ ይመስል፣ ኣገዳሲ ዝበሃል ነጥብታት ክጠቃቅሰልና እያ ምስቲ ዘዳለወቶ። ኣለኻ ዶ እምነት? ኣለኻ።